ዝኸበርኩም ተዓዘብትና፣ ደጊምና እንቋዕ ብደሓን መጻኹም። ውድድርና ንምጅማር ደያኑ በቦትኦም ንኽሕዙልና ብኽብሪ ንቀበሎም። ከመይ ሓዲርኩም? ዘርኣይ ታደሰ በሃል፣ ኣባል 29። ደርፊ ሒዘያ መፅየ ዘለኹ ናይ ሳሚ ብርሃነ እያ። ኣብ 80ታት ዝተደርፈት እያ፣ ግን ርግፀኛ ኣይኮንኩን እምበር 80ታት ኢለ ግምግም ማለት እዩ። ገዛና መበቆል ፍጥረተይ፣ ታተሃነጽኩላ ሞባታ ህይወተይ። ገዛና መበቆል ፍጥረተይ፣ ታተሃነጽኩላ ሞባታ ህይወተይ። ምስ ኩሎም ስድራና ታዛዓበኹላ፣ ሽፋን መዳሕንተይ ዝተቐብረትላ። ህፃን እየ ነይረ ሕዛል ታተ ዝበልኩላ፣ ብቋንቋይ ክዛረብ ኣብ ዝኸፈትኩላ፣ ብቋንቋይ ክዛረብ ኣብ ዝኸፈትኩላ። ሕራይ ዘርኣይ፣ ከምዚ ናይ ውድድር መድረኽ ክንመጽእ ከለና ግን ክልተ ቤታት ኢኻ ተስምዓና ዘለኻ። ገዛናን ኣደይ ከተኾልስ ዝብላ ዘለዋ ክልተ እየን። ስለዚ ነቲ ድምጽኻ ብግቡእ ንምፍታሽ ኣጸጋሚ ገብሮ ማለት እዩ። ኣብቲ ኣተኣላልያ ናይቲ ድምጺ ደሓን እዩ፣ ጸገም ኣይተራእየን ኣብኡ። ኣብቲ ቀስ ምባልን እቲ ዓው ምባልን እውን ትዝርግሐ ደሓን እዩ። ኣብቲ ከተቕርባ ከለኻሲ ከም ዘላታ እታ ዜማ ጥራሕ ምቕራብ ደይኮነ ብጽቡቕ ድምጺ፣ ክንዩ ኸኣ እንታይ ለውጥታት እንታይ ምጽብባቕ ጌርካ ኣዝያ ሰሓቢት ትገብራ ንድምጽኻ ኸኣ እቲ ተኽእሎታት ተውህቦታት ዘለካ ኣብቲ ውሽጢ ድምጽኻ ቅላጸታት ካልእን ካልእን ነዚ ከንጸብርቕ ተዝኽእል እቲ ስራሕ ዝያዳ ምጸበቐ። ኣነ እንታይ ይብል፣ ኣብ ውድድር ክትመጽእ እንከለኻ መጀመርያ ክንደይ ግዜ ኢኻ ትደርፋ፣ ኣበይ ኢኻ ትውድእ፣ ኩሉ ሒዝካ ኢኻ ትመጽእ። ሕጂ ዋላ እቲ ዋዳ እዩ ሓንቲ በቲ ኣቋሪጽካዮ። ሕጂ ሓሰብካሉን ውጽኢት ኣብ ደሓር። የቐንየልና። ኣጊና ማሕተኒ ከመይ ሓዲርኩም ማለት እዩ። ሶሪ። ሕራይ ኣሕመድ ዓሊ ሹም ይበሃል። ዝመጻእኩሉ ጉጅለ ባህሊ እዚ ማእኸላይ ግንባር ሒዘያ ቀሪበ ዘለኹ ደርፊ ድማ ብቋንቋ ሳዋ ኮይኑ ናይ ማሕሙድ ኣሕመድ ስኪፍ መድሒን ኣንታ ልቦክ ዳሎህ ሊያ ኣርዴ እትብል ኮይና ኣብ 1999 ወርሒ መስከረም ኣብ ሲኔማ ሮማ ዝደረፋ ማለት እዩ። ስኪፍ መድሒን ኣንታ ልቦክ ዳሎህ ሊያ ኣርዴ ኣሚቲናነ ተማቶ ሃይኖ ኪኒ ባዶደ ዱሚነሐ ታሪክ ሊኖ ካፋጋንታ ሃጋባዕነ። ስኪፍ መድሒን ኣንታ ልቦክ ዳሎህ ሊያ ኣርዴ ኣሚቲናነ ተማቶ ሃይኖ ኪኒ ባዶደ ዱሚነሐ ታሪክ ሊኖ ካፋጋንታ ሃጋባዕነ። ኤደሪ ሸንጊረደ ስነ ሃደሊሜን ሶኒ ተማረ ኒምሊኒ ጋቦለ ኢፓረን ያድሒን ሳዋት ዒንዳም ዓቡካ ካድሒ ኣሰን ኣሰኒ የሊኒ ቡለ ኪላ ኮየየ ዓድሓሰኒ። ናኑሚያኪ ኖሙኡተኒ ቡልሂናነ ነታፋተን ቦዘደተና ኣደ ኡርጉፍነ ናኑኒኒ ገራለ ምዕቲ ካባትነ ካባትነ ናኑኒኒ ገራለ ምዕቲ ካባትነ። ሕራይ ኣሕመድ፣ ኣደራርፋ፣ እቲ ሕብሪ ናይ ድምፂ ቀራርባ ፅቡቕ እዩ፣ ፀገም የብሉን ኣብኡ። እታ ሓንቲ ነገር ክሓስባ ዝፀናሕኩ ኣነ ኣብቲ ምትእስሳር ናይቲ ዜማታት። ብዙሕ ግዜ ኣብቲ፣ ኩሉ ግዜ ዘይኮነ፣ ብዙሕ ግዜ ኣብቲ ዝወፅእ ዜማታት ናህና ምስብባር ዝበሃል ነገር ኣሎ። ልክዕ እቲ ግዜ ሓልዩ ካብ ማይ ቤት ናብ ማይ ቤት፣ ካብ ፍቕዲ ናብ ፍቕዲ፣ ብጽፉፍ ክንዲ እንዳተሰጋገረ ዝኸይድ ይቑረጽ። ጽቡቕ ክትከይድ ጸኒሕካ ቆሪጽካ ከምዚ ሕንክስ ትብል። ኣብኡታት ኣሎ እቲ ጸገማት። ምናልባት ናይታ ደርፊ ኣካይዳ ድዩ ዋላ ኣይኮነን፣ እንተዝኾነ እውን ዕርይ ኣቢልካዮ ክትመጽእ ምተጸበኹ ነይረ። ብዝኾነ እቲ ኣቀራርባ ብዙሕ ጸገም ኣይረኣኹሉን ብወገነይ። ከመይ ሓዲርኩም? ሽመይ ንጉሰ ኣብርሃ፣ ክፍለ ሰራዊት 39። ሒዘዮ መጽየ ዘለኹ ደርፊ ኸኣ ናይ ኮኾብ ድምጻዊ የማነ ገብረሚካኤል ብስራት ናይ ሓባር ወፍሪ ትብል። ጸሓይና በሪቑ ወጊሕልና ዩ መሬት፣ ብርሃን ዓይኒ ኣለዎ ደጊም የለን ዝእምት። ዋን ስራሕ እዩ ኮይኑ ዳግመ ህንጻ ሃገር፣ ናይ ሓባር ወፈራ ናይ ስራሕ ቁም ነገር፣ ናይ ስራሕ ቁም ነገር። ብሰንኪ መግዛእቲ ዝተበታተነ ዝቓደረ መሬት ብሰንኩ ዝበኸነ ዝባደመ ንብረት ዝተበታተነ ሕድሪ ናይ ስዋኣት ካብ ቃልሲ ብፈተነ፣ ካብ ቃልሲ ብፈተነ። መን ዘይተሰምዖ፣ መን ዘይተተንከፈ፣ ኮታ ዘይተተንከፈ። መን ዘይተሰምዖ፣ መን ዘይተተንከፈ፣ ኮታ ዘይተተንከፈ። ናይ ትሕሱም ናብራ ጸበሉ ዘይለኸፈ፣ ጸበሉ ዘይለኸፈ። ካብ ዓጽመ ስግኡ ሓደ ዘየወከፈ፣ እንኮ ዘየወከፈ። መን ዘይተጸበዮ ንሰላም ራህዋ ቅሳነት፣ ንሰላም ራህዋ ቅሳነት። መን ዘይተጸበዮ ንሰላም ራህዋ ቅሳነት፣ ንሰላም ራህዋ ቅሳነት። ረኺብናዮ ዘለና ፋና ብርሃን ነጻነት፣ ፋና ብርሃን ነጻነት። ሕጽር ዝበለሲ ምድላዋት ኣይገበርካን። እዚ ዝሰማዕክዎ ኣነ ንካልኣይ መድረኽ ዝበቅዕ ስራሕ ኣይሰማዕኩን። ሽመይ ተመስገን ገብረትንሳኤ። ከም መወዳደሪ ደርፊ ሒዘያ መጽየ ዘለኹ ድማ ናይ ድምጻዊ ኣብራር ዑስማን ንፋስ ከይኣትዎ ፍቕርና ኣብ 80ታት ዝተደርፈት ማለት እዩ። ንፋስ ከይኣትዎ ፍቕርና ከይከውን ዑና፣ ክሳብ እዋኑ ዝበጽሕ ጽቡቕ ሕልምና፣ ንኻልእ ኣይትንገሪ፣ ኣይትንገሪ፣ ኣይትንገሪ ሚስጥር ክልቴና። ኣፍ ደገ ናይ ልበይ ንዓኺ ተኸፊቱ፣ ትርፊ ቦታ የለን ካሊእ ንኽኣቱ። ከም ድላይኪ ጣጥሒ ናትኪየ በይንኺ፣ ዝተረፈ እንተሎ ድሉውየ ክህበኪ። ልበይ ሰፊሕዩ ማደር ናይ ምስጢር፣ ሕማቕን ጽቡቕን ኣብ ውሽጡ ዝዓቁር። ሓሳብ ከይሓዘኒ ክገልጾ ብቓለይ፣ ገንጺልኪ ኣንብብዮ ብዝርዝር ሓሳበይ። ገንጺልኪ ኣንብብዮ ትዝርዝር ሓሳበይ ምንም ተዋህለልኩ መደነቒ ቃላት ንዓኺ በቅዕን እዩ ዘለኒ ሓሳባት። ገሊጽካ ዘይውዳእ ሓበሬታ ምስልኺ ዘላ እኳ ኣይመስለንን ትትክ ቦታኺ። ዘላ እኳ ኣይመስለንን ትትክ ቦታኺ። ብዙሕ ዝብሎ የብለይን። እቲ ብሱል እቲ ኣቀራርባ ኮይኑ ተሰሚዑኒ። ቁሩብ ግን ኣብቲ ኣከያይዳ ጅሮ ንብሎ ኣብኡ ሓደ ዓይነት ክኸይድ ኣለዎ። ሓደ ዓይነት ኣከያይዳ ክትጥቀም ንእግረ መገደይ ተኣሽሙ መብርሂ ክህበካ ደሊ። ተዘይኮይኑ ግን ብኣይ ወገን ብዙሕ ዝዝረብ የብለይን። እቲ ድምፂ ጥዑም እዩ። እቲ ዓው ምባልን ቀስ ምባልን ኩሉ ኣብ ቦትኡ እዩ ዘሎ። ስለዚ ፅቡቕ። ስመይ ሙና ኣሕመድ ይበሃል። ካብ ንኡስ ዞባ ደቀምሓረ። ሒዘያ መፅየ ዘለኹ ደርፊ ናይ ተበርህ ተስፎነይ ስምዓኒ። ጌጋ ይኽላለይ ነይበልኩኻን እምቢ፣ ሽግር ኮይንን እምበር ቆልዑትካ ከዕቢ፣ ናትካ ፍቕሪ ግን ኣብ ልበይ ምስ ወደኸ፣ ዝእብድ ስኢነ ኣለኹ ተጨኒኸ፣ ዝእብድ ስኢነ ኣለኹ ተጨኒኸ። ስምዓኒ፣ ስምዓኒ፣ ምስ መን ኢኻ ገዲፍካኒ? ስምዓኒ፣ ስምዓኒ፣ ንመን ኢኻ ደርቢኻኒ? ፍቕረይ ሓደራኻ ስኻ ይኣኽለኒ። ፍቕረይ ሓደራኻ ስኻ ይኣኽለኒ። ኣላይ ስኢነ ብስቓይ ሓሚመ፣ ኣጆኺ ዝብለኒ ስኢነ ፈጺመ። ተስፋ ምስ ቆረጽኩ ንዓኻ ክደሊ፣ ከምዚ ኢለ ክነብር ብስቓይ ክበሊ፣ ከምዚ ኢለ ክነብር ብስቓይ ክበሊ። ሓደራ፣ ሓደራ፣ ፍቕረይ በዲለ እንተኾይነ፣ ይቕሬታ፣ ይቕሬታ፣ ፍቕረይ በዲለ እንተኾይነ፣ ሓሳብካ ዝኽነክር ኣላይ ስኢነ፣ ሰላምታ ይብጻሕካ ኣነ ግን ሓዚነ። በቲ ድምፂ፣ በቲ መሰረታዊ ክንጅምር። እቲ ድምፂ ኣሎ ቦትኡ። እቲ ዝጎድል ዘሎ ሓደ ኣካይዳ ናይታ ደርፊ ብንጹር፣ ማለት ሙዚቃ ብዜማ፣ ብህርመት፣ ብሃርሞኒ እዩ ዝቐውም። ኩሉ ሰብ ብዙሕ ግዜ ተዛሪብና ኣለና። እቲ ህርመት፣ እቲ ሪትም እንድሕር ተቐይሩ፣ እታ ደርፊ ከዓ ትቕየር ማለት እዩ። ክሰጥም ኣለዎ ኩሉ። ስለዚ ኣብኡ ጸገማት ኣሎ። ኣብቲ ናይ ድምፅኺ ከዓ እቲ ዋሕዚ ናይ ድምፂ የለን፣ ይቋራረጽ ኣሎ። ጽቡቕ ከሎ እቲ ድምፂ ሲ ይቋራረጽ ኣሎ። ቁርጽ፣ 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 ቁርጽ። እቲ ቅኒት ምፍራስ ኣሎ። ትወፂ ኣለኺ፣ ወረ ምፍራስ ጥራሕ ደይኮነስ ትወፂ ካብቲ ቅኒት ሲ ትወፂ ተልግሲ ጸኒሕኪ ትምለሲ። ብዙሕ ጸገማት ስለ ዘሎ እቲ ምድላዋት፣ እቲ ምልምማድ እዋ ዓቲብካ ትሰርሕ ኣለኪ። ስመይ ተመስገን ጸጋይ ይበሃል። ሕዚ መፅእ ደርፊ ዘለኹ ከዓ ናይ የማነ ባርያ ኣንቢበዮ ደብዳቤኺ። ኣንቢበየ ደብዳቤኺ፣ በብሓደ ቃላቱ። ሪአየ እውን ስእልታትኪ ኣብዚዙኒ ምጽልማቱ። ኣየርኣኹን ግን ካብ ሰብ ሓቢአዮ፣ እንታይ ከኽብል ባዕለየ ገይረዮ። እንዳንደደኒ ውሽጠይ እንዳተቓጸለ፣ ክኢለዮ ኣለኹ ሓሳበይ ሓዚለ። ሓቂ እዩ ኩሉ ዘረባኺ ዝኾነ፣ ርዳኣኒ እዩ ኣይከሓድክውን ኣነ። ዝጠዓምክዎ ዓንዴል ኮይኑ ንዕረ፣ ትምዓር ጠባይኪዩ ኣዝዩ ዝመቀረ፣ ኣዝዩ ዝመቀረ። እታ ጸገም ዝብላኒ ናይ ትንፋስ ጸገም ሕጽረት ኣጋጢሙ። ካልኣይቲ ድምጽኻ ተዓቢጡ እዩ ዘሎ። ከምዚ ከቦርታ ዝሸፈንካዮ ስፒከር ተዓቢጡ ኣብ ውሽጢ ኮይኑ ደገ ኣውጻዮ ክወጽእ እዩ ዘለዎ። ንሰን እየን ዝብለኒ። ሓራይ፣ ሽመይ ኤፍሬም ዳንኤል ይበሃል። ሕጂ ዘቕርባ ደርፊ ኸኣ ናይ የማነ ባርያ ናይ ግድን ኮይኑ ማለት እዩ። ናይ ግድን ኮይኑ ትማሊ ተላለየኩም ብዕሊ፣ ከም ኮኾብ ሰማይ ብማዕዶ ርእየኩም ነይረ ብግህዶ። ናይ ፍቕሪ ጥዑም ዘረባ ከበርክተልኩም ዶ ዕምበባ፣ ናይ ሓቂ ብዘይ ቅልዓለም ምሳኹም ክነብር ንዘልኣለም። ኣጋ ግዜ ጸሓይ ምጸልመተ ደጉሕክኒ ዓይነይ ተዓሚተ። ኣጋ ግዜ ጸሓይ ምጸልመተ ደጉሕክኒ ዓይነይ ተዓሚተ። መሲልኒ መብረቕ ዝበረቐ ኮኾብ ሰማይ ኣብ ቅድመይ ዝወደቐ። መሲልኒ መብረቕ ዝበረቐ ኮኾብ ሰማይ ኣብ ቅድመይ ዝወደቐ። ሽዑ ኸየ ኣነ ተገዲደ ሰላም ክብለኪ የዳወይ ሰዲደ። ትማል ምሸት ፈለማ ሌላና ወይ ክጥዕም ሰሓቕ ጸወታና። ንዕ ምሳይ ኩኒ ምሳይ ኩኒ ኣዛርብኒ፣ ንዕ ምሳይ ኩኒ ምሳይ ኩኒ ኣዋግዕኒ። ድምፂ ተውህቦ ክህሉ ይኽእል እዩ። ኩሉ ግዜ ምድላው ዝበሃል ነገር ክንርስዖ ዘይብልና እዩ። ውድድር እዩ ዝኖ። ሕጂ ኣብ ግዜ ውድድር ከመይ ጌርካ ፈኺሱካ ትቐርብ እሞ ነቲ ሰብ ከዓ ብኡ መጠን እቲ መልእኽትኻ ተመሓላልፍ እዩ። ሕጂ ኣብቲ ምድላዋት ክሪኦ ከለኹ ኣነ ከምዚ ቁሩብ ነገራት ይጎድለካ እዩ፣ ይጎድለካ እዩ። ምኽንያቱ ኣበይ ኢኻ ትሪኦም? ኣብቲ ደርፊ ምስ ኣተኻ ኢኻ ትሪኦም። ስለዚ ተውህቦ ዘለና ሰባት ነቲ ተውህቦና ከመይ ጌርና ከነማዕብሎ ከም ዘለና፣ ብግቡእ ክንሰርሓሉ ከም ዘለና፣ ስራሕና ኢልና ክንወስዶ ከም ዘለና ንዝንግዖ ነገራት ኣሎ እሞ ሓደ ካብኡ እዚ ናይ ሕጂ ዝረኣኽዎ ኣቀራርባኻ ምስቲ ናይ ቅድሚ ሕጂ ዝተፈልዩ ቁሩብ። ስለዚ ሲሪየስ ኮይና ምድላዋት ክንገብር ይግባኣና እዩ። ውፅኢት ኣብ ዳሕራይ እዩ። ብስራት ካብ ቤት ምግቢ ንግስቲ ኣፍሪቃ ፍራንክፈርት። ኣብ ግዜ ብረታዊ ቃልሲ መዕረፊት ሃገራውያን ተቓለስቲ ዝነበረት ቤት ምግቢ ንግስቲ ኣፍሪቃ ፍራንክፈርት ሎሚ እውን ብሃገራዊ ቅርስታት ማዕሪጋ ናይ ጾምን ስዕረትን ባህላዊ ምግብታት ብዓይነት ይኹን ብዓቐን ኣዳልያ ልዳት ኣርሕያ ብፍሕሽው ገጽ ንቐደም በሉ ትብል። ቤት ምግቢ ንግስቲ ኣፍሪቃ ብመቐረት ምግብታታ፣ ብጽፈት ኣገልግሎታ፣ ብጽሬታን ህድኣታን ተገምጊማ ኣብ ከተማ ፍራንክፈርት ካብ ዝርከባ ልዕሊ 2000 ኣብያተ ምግቢ ምስ 10 ብሉጻት ማለት ቶፕ 10 ተሰሪዓ እንተላይ ኣቓልቦ ወጻእተኛታት ዓማዊል ሰሊባ ዘላ ምዃና ከነበስረኩም ከለና ድማ ሓበን ይስምዓና። ኣድራሻና ከባቢ ሆፕትባንሆፍ፣ ጎደና ጉትሎት ስትራሴ፣ ፍራንክፈርት። ቤት ምግቢ ንግስቲ ኣፍሪቃ። ሓራይ ዝኸበርኩም ተዓዘብትና፣ ከምዚ ክንከታተሎ ጸናሕና ውድድር ደርፊ ጸኒሑ። ተወዳደርትና ከመይ ጸኒሖም? እምበኣርከስ ኣብዚ ዛዚምና ኣለና። ሕጂ ዝቕጽል ውድድር ናይ ትልሂት እዩ። ቅድሚኡ ግን ንደያኑ ናይ ደርፊ ካብ ክብሪ ቦታኦም ኣፋንውለይ። ትልሂት ይመፁና ኣለዉ፣ ብኽብሪ ንቀበሎም። ሓራይ ውድድርና ንምጅማር ወይዘሮ ኣበባ ባህታ ናብ መድረኽ ክትመፀና እያ፣ ብኽብሪ ንቀበላ። ሓራይ ማማ ኣበባ እንቋዕ ብደሓን መጻኽን። እንቋዕ ብደሓን ጽናሕኪ። እስከ ኣብ ቀዳማይ ዙርያ ከመይ ነይሩ እቲ ውጽኢት? ኣብ ቀዳማይ ዙርያ ጽቡቕ ነይሩ። ሕጂ ኸ ንኻልኣይ መድረኽ ከመይ ዘሎ ምድላዋት? ተዳልየ ኣለኹ። እኹል ምድላዋት ጌርክን? እኹል ይብል ኣነ። ሓራይ በላ መድረኽ ናባኽን እዩ፣ ኣብዚኣ ኾንክን ሽሽ በላ ኢኽን። እዚ ወለደኛ ዓሻውን ተባለ ዓሳይ ዝዕምባቦ ሒሱ ኻለለ። እዞም ገዛዚኦም ርሑሳት እዮም፣ ከም ንግስቲ ንህቢ ኩሉ ዝዓስሎም እየ። ስሓብ፣ ስሓብ፣ ስሓብ። ላሎየ ላሎ፣ ላሎ፣ ላሎ። ላሎየ፣ ላሎየ፣ ላሎ፣ ላሎ። ከላዕሎም ነዞም ሰብ ዝጋማ፣ ከላዕሎም ነዞም ሰብ ዝጋማ፣ ብፈጣሪ ዝተቐብኡ ግርማ፣ ዳሶም ዝማዕረገ ብለምለማ፣ ኣዮ ስዋ ፀብሕና ኣዮ ጮማ፣ ብድኻሞም ገይሩ እወ ነፃማ። ተዓወት ኣጆኻ ትገብራ። ላሎየ ላሎ፣ ላሎ፣ ላሎ። ላሎየ፣ ላሎየ፣ ላሎ፣ ላሎ። ጎልጎል ተታ ኩብሎም ከም ሰምበለ። ጎልጎል ተታ ኩብሎም ከም ሰምበለ። ዛራ ተታ ኩብሎም ከም ፈልፍለ። ማእከል ዝትውለዶም ከም ሓኸለ። ሓረስትን ሓፈስትን ደቂ ተውረ። ኣይሪኦኹም ከማኹም ዝበለ። እስከ ዕልል፣ እስከ ዕልል፣ እስከ ዕልል፣ እስከ ዕልል። ኣኾ ኢለ ኣይመስዎም፣ መዓር ዓጁቦም፣ ማዕሪ ጉዳሶም፣ ብንዳ ኣነንዳቦም፣ ጥዑም ኣገዛ፣ መዓር ወለላ፣ ዳሶም ብሓጎስ ተዓሊሉላ። ኣይ ነዚኣ እንድየ ክጽበያ ነይረ ክጽበያ። ወይለከይ! ኣይ ነዚኣ እንድየ ክጽበያ ኸሪመ ክጽበያ። ሾብ ሾብ! ሊላይ በሱቦም፣ መዓር ኣጁቦም፣ ማዕሪ ጉዳሶም፣ ብንዳ ኣነናቦም፣ ጥዑም ኣገዛ፣ መዓር ወለላ። ሕረ ጽቡቕ፣ ካብ ክዳንኪ ኣትሒዝኪ ኩሉ፣ ካብ ቁኖኺ ወላ ሳዕስዒትኪ ጽቡቕ። ቁሩብ ኣብታ ኣኳድዳ፣ ልክዕ እዩ፣ ምናልባት ይፈላለ ክኸውን ይኽእል እንዲ ኣብቲ ኣኳድዳ ናይ እግሪ። ቁሩብ ኣጋርኪ ካብ መሬት ፍልይ ተብልዮ ነይርኪ። ብዝያዳ ግን መሬት መሬት ሸተት ኢሉ እንተኸይዱ ብዝያዳ ምጸበቐ። ካልእ ኸኣ ኣብቲ ድርብ ክመጽእ ከሎ ኣብ መንኩብኪ ኣመና ትውዕዪ ነይርኪ። ካብዚ ፈትፈት ተብለ ከለኽስ ካብ ግዜ ውጻእኪ ነይሩ። ሕጂስ ካብቲ ሙዚቃ ድዩ ወይስ ካባኽስ እንደ ቁሩብ ትውዕዪ ነይርካ ኣብኡ ቁሩብ ህድእ ዝበለ እንተ ጌርካ ኸኣ ብዝያዳ ጽቡቕ። ቁሩብ ኣብ ህድእ እንተ ዝብል ነይሩ ምጸበቐ ነይሩ። ካብዚ ናብ ናይ ውዑይ ሓይሊ ዘሎ ናብ ናይ መንእሰያት ገጹ ከይዱ። ሕጂ ኣብቲ ከተኹድዲ ከለኺ ህድኣት ነይርዎ እንተትኾን ነቲ ጽባቐ መሊሱ ጽባቐ ምወሰኸሉ። ብሓፈሻ ግን እቲ ዘቕረብክዮ ጽቡቕ። መበቆላዊ ሳዕስዒት ኣቕሪብክዮ ኣለኺ ብጽቡቕ ክእለት ኣለኪ። ካብኡ ንላዕሊ ኸኣ ንሕና እንታይ ኢና ንጠልብ? ፍልይ ዝበለ ኣቀራርባን ፍሉይነት ናይ ክእለትኪ ኸኣ። እምበር እቲ ንቡር ኣሰዓስዓ ኣኳድዳን ምስ ውዕላ ጽቡቕ ኣምጺእክዮ ኣለኺ። እንታይ ፍሉይ ነገር ነይሩ ብዘቕረብክዮ እንተኢልና ግን ብዙሕ ንውድድር ክኸውን ይኽእል እዩ ኢለ ዝሓሰብክዎ ፍሉይነት ኣይረኸብኩን። ቁሩብ ከኣ ከምዚ ምርባሽ ነይሩ፣ ከምዚ ህድእ ዝበለ ኣይኮነን። እቲ ውጽኢት ደሓር ክንነግረኪ ኢና። የቐንየልና። ሕራይ እምበር፣ ብመጀመርያ ስመይ ከላለየኩም እምባየ ተስፋብርሃን ወይ ድማ መጸውዒ ዳብሊው ይበሃል። ብዝያዳ ትፈልጡ ትኾኑ ገለ ኣጋጣሚታት። ድሕረ ባይታ ናይዛ ሒዘያ ዘለኹ ኢንስትሩሜንት ወይ ድማ ባህላዊ መሳርሒት ሻምብቆ እያ። ፍሉጥ ደይኮነት ሻምብቆ፣ ፍሉጥ ዘመናዊት እያ፣ እዚኣ ኸዓ ሻምብቆ እያ። ሕጂ ድሕረ ባይታ ናይዚኣ እንተ ክንርኢ ተደሊናስ፣ ቀደም ኣብ 1910 ወይ 20ታት ደሎ ግዜስ፣ ቅድሚ 100 ዓመት ገለ፣ ኣቦታት ጓሶት እንከለዉ ከምዚ ንሕና ደለናዮ ብርኩታ፣ ጸባ፣ ኩሉ ነገራት፣ ጸባ ጸገብ ቁምጣ ስረ ገይሮም እንዳኸዱ፣ ኣሓ ሒዞም ኣብ ጉርዒ፣ ጉርዒ ክንብል ከለና መንጎ ክልተ ጎቦ ዓሚቕ ደሎ፣ ኣብኡ ኣሓ ሒዞም እንዳኸዱ እንከለዉ፣ እዚ ኣርቃይ ድበሃል ነዚ ቃንጫ እዩ ድመስል። ነዚ ቃንጫ ስለ ድመስል ሕጂ እተን ኣሓ በቲ መንጎ ክኸዳ እንከለዋ ሰይረንኦ ይኸዳ እሞ ብኮ ምስ ጸንሖ ሕጂ ነቲ ኣርቃይ ነቲ ቁራጽ ሒዞም ከም በትሪ ክብክቡለን ምስ ተጠቐሙ ብኮ ምስ ረኣይሉ ነታ ሓንቲ ብርኪ ኡፍ ተበልዋ ገለ ድምጺ ትቦም ማለት እዩ። ብድሕሪኡ ነታ ካልኣይቲ ብርኪ ምስ ኣንከልዋ ከኣኒ ካልእ ድምጺ ትቦም። ከምኡ ኢሎም ክሳብ ሰለስተ ኣርባዕተ ድምጺ እንዳፈታተኑ እንዳፈታተኑ ኣብ መወዳእቱ ድኾነ ንትዝታ ይኹን ነተን ከብቲ ከም መመቀሪ ተጠቒሞምሉ። እዚኦም ሓደ ክልተ ኣብነታውያን ኣብቲ ሩባ ምስ ወረዱ፣ ገለ እቶም ናይ ካልእ ጎደቦ ድማ ኣብቲ ሩባ ምስ ወረዱ ንዖም ሪኦም እንዳተባዝሐ እቲ ወለዶ እንዳተወራረሰ ካብኡ ነጆ ደሎ እቲ ግዜታት ከኣ ብዝያዳ ኤርትራዊት ንብረት ኮይና ናይ ኣቦታትና ክትከውን ክኢላ ማለት እዩ። ሓራይ፣ ሕጂ እዛ ንብረት እዚኣ ድማ ንሕጂ ዳልየልኩም ዘለኹ ምስ ኩሉ ናይ ብሄራትና ደርፍታት ክትከየድ ከም ትኽእል፣ ኣብ ዝኾነ እንድሕር ጽዒርናላስ ኣብ ኩሉ ክትኣቱ ከም ትኽእል፣ ካብቲ ናይ ጓኖት ዝያዳ ከተዋጽኣና ከም ትኽእል ኣነ ገለ ካብ ናይ ኩናማ ከምኡ ናይ ትግረ ናይ በዓል ዘይነ በሽር ብድሕሪኡ ናብቲ ታሪኻዊ ትዝታታት ድበና ናይ ደርፊ ናይ ሃገርና ካብ ባሕሪ ጭልፋ ጭልፍ ጭልፍ ኣቢለ ከቕርበልኩም እየ ማለት እዩ። ኣብ ናይ ብሄራትና ምስቲ ሓድነት ክትኸደልና ከም ትኽእል ኣብ ውሱን ጥራይ ክትኣቱ ከም ዘይትኽእል ማለት እዩ። መኹርያ ኢኻ ሓቂ። እቲ ናይ ጉስነት ንባዕሉ እቲ ምስሊ፣ ሕጂ እንታይ እዩ፣ ካብቲ ምስሊ ዝጅመር፣ ኣብኡ ምዕባይካ ጽቡቕ። ሕጂ ኣነ እንታይ ዝብል፣ ጽቡቕ እንድዩ፣ ዝያዳ ክጽቡቕ ከኣ እንታይ ክኸውን ነይርዎ? ዝተፈላለየ እንተትገብር፣ ዋላ በቲ ምስቲ ንውሓት እቲ ድምፂ ናተን ስለ ዝፈላለ፣ ናይ ቀጠንቲ፣ ማእከላይ፣ ረጒድ ተትጥቀም ነይርካ፣ ተሰርሕ። ድሓር ኣብቲ ከምቲ ዝበልካዮ ኣብ ትሽዓተ ብሄራትና ዳርጋ ኣብ ኣነ ዝፈልጦ ማለት እዩ፣ ኣብ ትግርኛ ኣላ፣ ትግረ ኣላ፣ ናራ ኣላ፣ ኩናማ ኣላ። ሕጂ ዝቕጽል ፍርዲ እዩ። ፍርዲ ብምልከት ያታዊ መሳርሒ ሙዚቃ ክንጅምር ኢና። እምባየ ተስፋ ብርሃን ብትግርኛ ሻምብቆ ዝተወዳደርካ ናብ መድረኽ ይዕድመኩም። እምባየ ተስፋ ብርሃን በቲ ዘቕረብካዮ ዝተዳለኻዮ ብኹለንትንኡ እቲ ጽባቐኡ ቦትኡ ኣሎ። ኣዋዓቲብካ ክትሰርሕ ንላበወካ። ናብ ሳልሳይ መድረኽ ድማ ሰጊርካ ኣለኻ። እምባየ እሞ ንቐደም ዳኣ ትብል እንዲኻ ቤንሃ ትበልዕ። ሓራይ እስከ እምባየ ካብዚ ክካየድ ዝጸንሐ ውድድር ርኢኻዮ፣ ሕጂ ንሳልሳይ መድረኽ ሰጊርካ ኣለኻ። ኣብ ቀዳማይ መድረኽ እውን ብደርፊ ተወዳዲርካ ነይርካ፣ ሓቀይ ምሽ? ሽዑ ቤን ሞሊካኒ ይፈልጥኒ እንድዒ ኣይረኸብኩኻን፣ ግን ነታ ክራር ላዕሊ ስቅ ኢልካ ገለ ትሃርማ ነይርካ፣ ገለ ዓይነት ድምፂ ኸኡ ገለ ገለ ድብል ድምፂ ተውፅእ ነይርካ። ሕጂ እስከ ንምንታይ ኢኻ ከምኡ ጌርካ ወይስ ስምዒትካ ኢኻ ብኸምኡ ትገልፅ? ሕራይ ኣነ ከም ብሕፅር በለ እግዚኣብሔር ይመስገን ድኾነ ተውህቦ ነገር ስለ ደለኒ ኩሉ ፍትን እየ። ሕጂ እታ ናይ ቀዳማይ መድረኽ ዝነበረት ብዝያዳ ካብ ኣነ ንስኹም ዝያዳ ትፈልጡኒ ጽቡቕ ኣጋጣሚ ፈትዋ ኢኻ ብዘይ ቅልዓ ናብ ጎደናታት ኣስመራ ኩሎም ዘም ተምሃሮ ገለ በታ ዝተጠቐምኩላ ኣገባብ ስለ ዝጽውዑኒ ንዓይ ከም ሾርት ሜተድ መላለዪት ኮይናትኒ ኣዝየ ዝፈትዎም ማለት እዩ። ሕጂ እንታይ ኣሎ? ንኣብነት ሲ ሓደ ኮርሳተረስ ክብገሱ ከለዉ ኣብ ገለ ጸቢብ ቦታ እንተ ደኣ ወዲቑ ከላ ዘስቕ ኢሉ ከይተበገሰ ወዲ ገለ ብለዎ እሞ መወዳእቱ ኣብ ካልኣይ መድረኽ ወይ ገለ ፍሉይ ናይ ቦላታ ወይ ናይ ገለ ነገር መስተንክር ዝሰርሕ ብኣኻ ይልለ ማለት። ሕጂ ከምዚ ከዛምዳ ይኽእል እየ ኣነ ጸላእነ። ሕጂ እንታይ ንምባል እየ ኣነ መርዓታት ጓይላ ይፍትን ጻወት እየ እታ ኢኻ ዝበልክዋ ሕጂ ንምንታይ ትጥቀመለሳ? ኣብ ግዜ ጓይላሲ ጓይላ ክትፃወት እንከለኻ ኣብ ክንዲ ሓደ ስጡም ነገር ወይ ጥረ ነገር ክንዲ ትዘርፍ ገለ ነገር ተቃመም ኢኻ። ናይ ድምፂ ናይ ምንቅስቃስ ኣብ ከምኡ ጥቀመላ ኣብ ጓይላ ማለት እዩ። የቐንየልና፣ የቐንየልና እምባየ። ኣብ ሳልሳይ መድረኽ የራኽበና። የቐንየልና፣ እንኳዕ ሓጎሰካ። ሓራይ ንኹሎም ተዓዘብቲ ልዕሊ ዝኾነ እዞም ክቡራት ደያኑ ከም ጽላል ዳዕሮ ዝደብጽና ንሕና እውን ዝያዳ ካብዚ ላዕሊ ተቢዕና ክንሰርሕ የመስግን። ዳብሊው ካብ ዓሻ ገልገል የቐንየለይ። ሕራይ ዝኸበርኩም ተዓዘብትና፣ ከምዚ ክትከታተልዎ ዝጸናሕኩም ካብ ናይ ውድድር ትልሂት ሓንቲ ኣዴና ወይዘሮ ኣበባ ባህታ ጥራሕ እየን ተወዳዲረን። ኣብኡ ከለዋ ድማ እቲ ውጽኢት ሕጂ ክወስዳ እየን። ሓቢርና ንከታተሎ። ሕራይ ኣበባ፣ እንኳዕ ዳግማይ ተራኸብና። ብሓፈሻ በዚ ናይ ሎማዓንቲ ሒዝክዮ መጺኺ ዘለኺ ስራሕ ናብ ሳልሳይ መድረኽ ኣይሰገርክን ዘለኺ። ሕጂ ናብ ደርፊ ናይ ፍርዲና ክንቅጽል። ሓራይ እምበኣርከስ ፍርዲ ንምጅማር እዞም ዝጽዋዓኩም ብደርፊ ዝተወዳደርኩም ተወዳደርቲ ናብ መድረኽ ክትድይቡ ኢኹም። ዘርኣይ ታደሰ፣ ዘርኣይ ታደሰ ብሞራል ንቀበሎም። ኣሕመድ ዓሊ ሽም፣ ኣሕመድ ዓሊ ሽም፣ ንጉሰ ኣብርሃ፣ ተመስገን ገብረትንሳኤ፣ ሙና ኣሕመድ፣ ተመስገን ጸጋይ፣ ከምኡውን ኤፍሬም ዳንኤል። ውሱን ቁጽሪ ጥራሕ ክሰግር ስለ ዘለዎ፣ ካብዚ ተበጊስና ነዚ ሎሚ እተገብረ ውድድር እዚ ዝስዕብ ውሳኔ ሂብና ኣለና ማለት እዩ። ስለዚ እቲ ውጽኢት ክነግር እየ። ዘርኣይ ታደሰ ንቕድሚት ገጽካ ምምጻእ፣ ኤፍሬም ዳንኤል ከምኡ፣ ተመስገን ጸጋይ፣ ኣሕመድ ዓሊ ሹም። ንኣርባዕቲኹም ካብቶም መወዳድርትኹም ፈሊየኩም ኣለኹ። እቲ ውጽኢት ከዓ ከም ዝስዕብ እዩ። ኣርባዕቲኹም ኣይትሓልፉን ኢኹም ናብ ሳልሳይ መድረኽ። ሓደ ካባኹም እዩ ዝሓልፍ። ንሱ ኸዓ ኣሕመድ ዓሊ ሹም እዩ። ኣሕመድ ዓሊ ሹም ናብ ሳልሳይ መድረኽ ሓሊፍካ ኣለኻ። እንኳዕ ሓጎሰካ። እቶም ዝተረፍኩም ሰለስተ ንሕጂ ተሳኹዓልኩምን በርቲዕኩም ስራሕኩም ቀጽሉ። ኣይሰገርኩምን ማለት እዩ። የቐንየልና። ሰለስቴኹም እውን ናብ ሳልሳይ መድረኽ ኣይሰገርኩምን ኩልኹም። ገለ ካባኹም ወይ ሓደ እዩ ሰጊሩ ዘሎ። ስለዚ ሰጊራ ዘላ ስለ ዘይበልኩም እውን ኣሕመድ ናብ ሳልሳይ መድረኽ ኣይሰገርክን። የቐንየልና። ንጉሴ ኣብርሃ እውን ኣይሰገርካን። ስለዚ ተመስገን ገብረትንሳኤ ናብ ሳልሳይ መድረኽ ሰጊርካ ኣለኻ። እሞ ሳልሳይ መድረኽ ሕጂ ከመይ ኢና ክንጽበ ካባኻ? እዋ፣ ኣበርቲዕኻ፣ ኣበርቲዕኻ እዩ እምበር ሕጂ ደኣ። ምሳይ መታሕልፍተይ ስለ ዝረኣኹምስ ግድን እዩ ካብኣቶም ንላዕሊ ክበርትዕ ክወጽእ ኢና ክጽዕር። እንቋዕ ሓጎሰካ ተመስገን። የቐንየልና፣ የቐንየልና ተመስገን፣ የቐንየልና። ሕራይ እምበኣርከስ ዝኸበርኩም ተዓዘብትና፣ ፍርዲ ብትልሂት ክንቅጽል ኢና። እዞም ዝጽዋዓኩም ተወዳደርቲ ናብ መድረኽ ክትመጹ ኢኹም፣ ብሞራል ጌርና ንቀበሎም። ጉጅለ መዋእል ተስፋኣለም ናብ መድረኽ። ጉጅለ መዋእል ተስፋኣለም፣ ጉጅለ ጅምዓ መሓመድ፣ ጉጅለ ጅምዓ መሓመድ፣ ከምኡ እውን ጉጅለ ሸዊት ገብረመድህን። ሕራይ፣ እንኳዕ ዳግማይ ተራኸብና። እቲ ዓንተወይ ዘቕረብኩሞ ስራሕ፣ እዚ ሕጂ ዝወሃበኩም ውፅኢት ድማ ነቲ ሎማዓንቲ ዘቕረብኩሞ ስራሕ እምበር፣ ነቲ ብሓፈሻ ኣብዚ ዓውዲ ናይ ስነ ጥበብ ዘለኩም ኣበርክቶ ዝጸሉ ወይ ከዓ ዝትንክፍ ከም ዘይኮነ ኢና መጀመርያ ምዕዶና ክንበኩም ንኽእል። ጉጅለ ጅምዓ ናብዚ ቅድመይ ቅሩብ ቅርብ በሉ። እቲ ዘቕረብኩሞ ስራሕ ኣብ ያታዊ መበቆል ናይ ብሄረሰብ ዝተመርኮሰ እዩ ነይሩ። ኣብዚ ናይ ሕጂ በጺሕናዮ ዘለና መደምደምታ ናይ ውፅኢት ክሰግር ናብ ሳልሳይ መድረኽ ሰጊርኩም ኣለኹም። ሕረ፣ የቐንየልና። ጉጅለ ሸዊት ናብዚኣ ናብ ቅድሚት ቅርብ በሉ። ጉጅለ ሸዊት ናብ ሳልሳይ መድረኽ ሰጊርኩም ኣለኹም። ጉጅለ መዋእል ካብ ቀዳማይ መድረኽ ናብዚ ካልኣይ መድረኽ ሒዝኩምዎ ዝመጻእኩም ስራሕ ጽቡቕ እዩ። ብሓፈሻ ግን ኣብ ግዜ ውድድር ኩሉ ግዜ ካብ መድረኽ ናብ መድረኽ ሓደ እንዳሓለፈ ሓደ ከዓ እንዳወደቐ እዩ ዝኸይድ። ንስኹም ከዓ ናብ ሳልሳይ መድረኽ ሰጊርኩም ኣለኹም። እዞም ፅዋዕኩም ተወዳደርቲ ናብ መድረኽ ክትመፁ ኢኹም። ሮቤል ተኽሉ፣ ሮቤል ተኽሉ ብሞራል ንቀበሎም። ሮቤል ተኽሉ፣ ጉጅለ ሙስጦፋ ያሲን፣ ጉጅለ ሙስጦፋ ያሲን፣ ከምኡ እውን ይርጋኣለም ምስ ሓበን። ጉጅለ ሮቤል ንቕድሚት ቅረቡ። ንበይንኻ ኣብዚ ምጻእ። ሕጂ ንሎሚ ናብ ሳልሳይ መድረኽ ኣይሓለፍካን ዘለኻ። በርትዕ። ድሕሪኡ ዝቕጽል ጉጅለ ሙስጦፋ እዮም። ብትልሂት ህዝቢ ኩናማ ዘቕረብኩም ንቕድሚት ቅረቡ። ደሓን እቲ ናይ ክዳን ምዝብራቕ ርኢናዮ ኣለና። እቲ ሎሚ ረኺብኩሞ ዘለኹም ውጽኢት ናብ ሳልሳይ መድረኽ ዘሕልፍ ስለ ዘይኮነ ኣይሓለፍኩምን ኣለኹም። በርትዑ። ናይ ይርጋኣለም ጉጅለ ንቕድሚት ዝበለጸ ዝያዳ ጻዕሪ ክትገብሩ እናተመነና፣ በዚ ናይ ሎማዓንቲ ዝገበርኩሞ ናብ ሳልሳይ መድረኽ ኣይሓለፍኩምን ኣለኹም። በርትዑ። ጉጅለ ዮሴፍ ተኽለ ሃይማኖት፣ ጉጅለ ዮሴፍ ተኽለ ሃይማኖት ብሞራል ንቀበሎም። ጉጅለ ሓበን ተስፋይ፣ ጉጅለ ሓበን ተስፋይ። ከምኡ እውን ጉጅለ ራህዋ ምስ ኣዜብ። ናብቲ ውሳነ ክኣቱ ጉጅለ ዮሴፍ ብጣዕሚ ጽቡቕ ስራሕ ኢኹም ኣሪእኹምና። ናብ ሳልሳይ መድረኽ ኣይሓለፍኩምን፣ ተሪፍኩም ኣለኹም። ኣይሓለፍኩምን፣ ተሪፍኩም ኣለኹም። ጉጅለ ሓበን። ሕራይ፣ ንስኹም ናይ ብሓቂ እቲ ዘቕረብኩሞ ስራሕ ጽቡቕ ስራሕ ኢኹም ኣቕሪብኩም። ጽቡቕ ኢልካ ኸኣ ኩሉ ጽቡቕ ትብሎ ኣይትኾና። ናይ ግድን ኣብ መንጎኻ ሓደ ክልተ ዕንቅፋትካ ክገጥመካ ግድነት እዩ። ኣብ ሳልሳይ ሓሊፍኩም ኣለኹም። ጉጅለ ራህዋ፣ እዚ ማእኸል። ጽቡቕ። ኣይሓለፍኩምን። ክልተ ጉጅለ ክተርፉና እዮም። ጉጅለ ፍናን ዛይድ፣ ጉጅለ ፍናን ዛይድ፣ ከምኡ እውን ጉጅለ ሻም ንጉሰ። ብመጀመርያ ክሳብ ኣብዚ ካብ ቀዳማይ ክሳብ ካልኣይ መድረኽ ምሳና ምጽናዕኩም ብጣዕሚ ኢና ነመስግነኩም። ናብቲ ናይ መወዳእታ ውጽኢት ወይ ናብቲ ንጽበዮ ዘለና ጉዳይ ክሰግር ብጉጅለ ፍናን ዛይድ ክጅምር እየ። ናብ ሳልሳይ መድረኽ ክትሰግሩ ኣይከኣልኩምን ዘለኹም። ሻምን ጉጅሎን ንስኹም ዝነኣሽኩም ብምዃንኩም እቲ ናትኩም ጉዳይ ጉዳይ ከዓ ንሕና ብፍሉይ ሒዝና ንሕጂ ሓሊፍኩም ወይ ተሪፍኩም ክንብለኩም ኣይንኽእልን ኢና። ጉዳይኩም ግን ብዕቱብ ሒዝናዮ ስለ ዘለና ንሕጂ ብጣዕሚ ኢና ነመስግነኩም። የቐንየልና። ነዚ መደብ እዚ ዕዉት ንክኸውን ዝተሳተፉ ኣካላት ምምሕዳር ከባቢ ዞባ ደቡብ ከተማ ደቀምሓረ፣ ከምኡ እውን ሃማቴኤ ዞባ ደቀምሓረ ስለቲ ዝገበርኩምልና ምትሕብባር ብልቢ እንዳመስገና፣ ውድድርና ኣብዚ ዛዚምና ኣለና። ስለቲ ምሳና ሓቢርኩም ምስታፍኩም፣ ብዓብዩ ድማ ተቐማጦ ከተማ ደቀምሓረ ከይረብረብኩም ክሳብ መወዳእታ መደብና ምሳና ምቕናይኩም ብልቢ ነመስግን። ውድድርና ኣብ ተዛዚሙ ኣሎ። የቐንየልና።